ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ሎሚ ሰንበት 3 ሚያዝያ 2022 እዩ። ሓጸርቲ ዜናታት ከቕርበልኩም። በርእስታቱ ቀድም። ኤርትራ ኣብ ኢትዮጵያ ኣብ ደረጃ ኣምባሳደር ዝጸንሐ ውክልና ናብ ፈጻሚ ጉዳያት ምውራዳ ኣዛሪቡ። ኣብ ጅቡቲ ልዕሊ 1000 ኤርትራውያን ስደተኛታትን ሓተቲ ዕቑባን ከም ዘለዉ ጸብጻብ UNHCR ኣፍሊጡ። ኣባላት ጸጥታ ሱዳን ብሰምሰርቲ ተታሒዞም ዝጸንሑ 18 ሓተቲ ዕቑባ ናጻ ከም ዘውጹ ገሊጾም። هذه إذاعة إرنا. ናብ ዝርዝሩ ምስ እንሰግር ድማ፣ ንስታት 20 ዓመታት ተቋሪጹ ዝነበረ ርክብ ኤርትራን ኢትዮጵያን ኣብ 2018 ዳግም ኣብ ጀመረሉ፣ ኣምባሳደር መንግስቲ ኤርትራ ኣብ ኢትዮጵያ ኮይኑ ዝተመዘዘ ኣቶ ሰመረ ርእሶም ናይ ስራሕ ግዜኡ ዛዚሙ ዝሓለፈ ወርሒ ናብ ሃገሩ ምስ ተመልሰ፣ መንግስቲ ኤርትራ ዛጊት ብኻልእ ኣምባሳደር ኣይተክኦን። እቲ መንግስቲ በንጻሩ፣ ኣቐዲሙ ኣብ ኣዲስ ኣበባ ዝመደበሩ ቋሚ ወኪል ኤርትራ ኣብ ሕብረት ኣፍሪቃ ብደረጃ ቀዳማይ ጸሓፊ ከገልግል ዝጸንሐ ኣቶ ቢንያም በርሀ፣ ብደረጃ ፈጻሚ ጉዳያት ነቲ ኤምባሲ ክመርሕ ኣብ ሳልስቲ እዚ መዚዝዎ ኣሎ። መንግስቲ ኢትዮጵያ ወገኑ ኣብ ለንደን ካብ ዝነበሩ ዲፕሎማሰኛታቱ ሓደ ዝኾነ ኣምባሳደር ፈቓዱ በየነ ኣስመራ ናብ ዝርከብ ኤምባሲኡ መዲብዎ ከም ዘሎ ኣፍሊጡ። ይኹን እምበር፣ እቲ ኣምባሳደር ዛጊት ወረቐት ስርሑ ንፕረዚደንት ኢሳያስ ኣየረከበን። ኣብ ጽልኢ ህወሓት ዝተመርኮሰ ስልታዊ ዝምድና መንግስታት ኤርትራን ኢትዮጵያን ንህዝብታት ክልቲአን ሃገራት ንጹር ዘይኮነን ብወግዒ ዘይተሓበረን ወተሃደራውን ስለያትን ርክባት ይቕጽል ከም ዘሎ ዝፍለጥ እዩ። እንተኾነ፣ እዚ ብዲፕሎማስን ምትእማንን ዘይተመስረተ ወተሃደራዊ ስልታዊ ምትሕግጋዝ ዘቐደመ ርክብ እዞም ክልተ መንግስታት ነዊሕ ዕምሪ ክህልዎ ከም ዘይኮነ ብዙሓት ትንታነታቶም ይህቡ እዮም። ኣብ ጅቡቲ ዝመደበሩ ላዕለዋይ ኮሚሽን ስደተኛታት ሕቡራት ሃገራት ልዕሊ 1000 ኤርትራውያን ንዝርከብዎም ኣስታት 34,000 ስደተኛታትን ሓተቲ ዕቑባን ዝውዕል ናይ ልዕሊ 18 ሚልዮን ዶላር ምወላ ይሓትት ኣሎ። ኣብ ቀርኒ ኣፍሪቃ ዝሓሸ ርግኣት ከም ዘለዋ እትግለጽ ንእሽቶ ሃገር ጅቡቲ፣ ብብዝሒ ካብ ዘዕቆበቶም ስደተኛታት ዜጋታት ሶማል፣ ኢትዮጵያን የመንን ኣብ ቀዳማይ ደረጃ ይስርዑ። ካብዚ ቀረባ ኣዋርሕ ኣትሒዙ ድማ ምስ ኲናት ትግራይ ተተሓሒዙ ብዝሒ ካብ ኢትዮጵያን ኤርትራን ዝመጹ ሓተቲ ዕቑባ ይዛይድ ከም ዘሎ እቲ ኣህጉራዊ ትካል ኣብ ዘውጽኦ ወቕታዊ ጸብጻብ ገሊጹ። ኣብ ዝሓለፈ ወርሒ ናብታ ሃገር ካብ ዝኣተዉ ኣስታት 175 ሓተቲ ዕቑባ እቶም 79 ተወላዶ ትግራይ ምዃኖም እቲ ጸብጻብ ኣመልኪቱ። ካብ ተመሳሳሊ ኣርእስቲ ከይወጻና፣ ሓይልታት ጸጥታ ሱዳን ኣብ ዞባ ገዳርፍ ብሰምሰርቲ ወይ ዘይሕጋውያን ኣሰጋገርቲ ደቂ ሰብ ተታሒዞም ዝጸንሑ 18 ሓተቲ ዕቑባ ናጻ ከም ዘውጽኡ ኣገልግሎት ዜና እታ ሃገር ሱና ገሊጹ። እቶም ብ31 መጋቢት ናጻ ዝወጹ ሓተቲ ዕቑባ ብምሉኦም ዜጋታት ኢትዮጵያ ምዃኖም ዝገለጸ እቲ ኣገልግሎት ዜና፣ ኣባላት ጸጥታ ኣብ ዘካየድዎ ምክትታል ጋላን ሓል ኣብ ዝተባህለ ከባቢ ከም ዝተታሕዙ ንሓላፊ ስለያ ዞባ ገዳርፍ ኣዶም ዑስማን ብምጥቃስ ኣረዲኡ። ንኤርትራን ኢትዮጵያን ዘዳውብ ሰፊሕ ከባቢታት ሱዳን ዋሕዚ ሓተቲ ዕቑባን ስደተኛታትን ካብ ዝረኣየሉ ዞባታት ዓለምና ሓደ ኮይኑ፣ ምስኡ ተተሓሒዙ ብዙሓት ገበናት ክፍጸም ምጽንሑ ይፍለጥ። ዞባ ቀርኒ ኣፍሪቃ ኣብ ዝሓለፈ ኣርባዕተ ዓመታት እውን ናብ ሓድሽ ዘይርጉእ መድረኽ ይሰጋገር ምስ ምህላው፣ ኣብ ዝቕጽል ዓመታት ኤርትራ ካብ እትርከበን ሃገራት ዞባ ብዶባት ሱዳን ክውሕዙ ተኽእሎ ከም ዘሎ ይትንተን። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።